በስመ አብ ወወልድ ወመንፈስ ቅዱስ አህዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አህዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አህዱ አምላክ አሜን። ብስምቲ ልዑል ኩሉ ዝኽእል እግዚአብሔር ኣምላኽና ኣብዚ ዘለናዮ ሰላም እግዚአብሔር ምሳና ክኸውን ናይ እግዚአብሔር ሰናይ ፍቓድ ይኹነልና። ዝኸበርኩም ሊቃውንቲ ቤተ ክርስቲያን ኣቦታተይ ካህናት፣ ላይካነ ምስጢር የሕዋት ዲያቆናት፣ ሰበኽቲ ወንጌል፣ መዘመራን፣ ምእመናን ምእመናትን ብሓፈሻ ተስፋ መንግስተ ሰማይ ዝተዋሃበና ካብ እግዚኣብሄር ከምቲ ኩሉ ግዜ ዝምህረና ቅዱስ እግዚኣብሄር ኣምላኽ ሎሚ እውን ፍቓዱ ኮይኑ ንቅዱስ ቃላቱ ንክንምስክር ብቅዱስ ቃላቱ ንክንመሃሃርን ንክንመዓዓድን እግዚኣብሄር ኣምላኽ ፈቒድልና እዩ እሞ ነዚ ዝገበረ ቅዱስ እግዚኣብሄር ኣምላኽና ክብርን ምስጋናን ይኹኖ። ንሱ ክውደስ፣ ንሱ ክምስገን፣ ድሕሪኡ እቲ ምስገን ቅድስተ ቅዱሳን ኣዴና ቅድስቲ ድንግል ማርያም ክብርን ምስጋናን። ምክንያቱ እግዚኣብሄር ኣምላኽ ኣኽቢርዋ እዩ። ቅዱሳን መላእክቲ እውን ብዛዕባኣ ዘሚሮም እዮም። ቅዱሳን ኣቦታትና እውን ብዛዕባኣ ወዲሶምን ኣመስጊኖም እዮም እሞ ከምቲ ቅዱሳን ኣቦታትና ዘመስገንዋ ከምቲ ቅዱሳን መላእክቲ ዘመስገንዋ ፍጹም ምስጋና ነታ ኣምላኽ ዝወለደት ኣዴና ቅድስቲ ድንግል ማርያም ይኹን። ከምቲ እግዚኣብሄር ኣምላኽ ዘኽበሮም ንኩሎም ቅዱሳን መላእክትን ንኩሎም ቅዱሳን ኣቦታትናን ክብርን ምስጋናን ይኹኖም። ስለዚ እምበኣር ቅዱስ እግዚኣብሄር ኣምላኽና መን ምዃንና ከይረኣየ፣ ምክንያቱ ኣብ ቅድሚ እግዚኣብሄር ጻድቕ የልቦን፣ ብምሕረት እግዚኣብሄር ኣምላኽ ግና ቃል እግዚኣብሄር ንምምስካር ኣብታ ቤተልሔም ዝተሰሜት ቅድስቲ ቤተ ክርስቲያን ቆይምና ቃል እግዚኣብሄር ኣምላኽ ክንዘራረብ ኩሉ ካበይ ኮነ እንድሕሪልና እዚ ካብ እግዚኣብሄር ኣምላኽ እዩ። ምክንያቱ እግዚኣብሄር ኣምላኽ ንዓይ ብደወይ ንዓኻትኩም እውን ኣብዘ ዘለኹ እሞ በቲ ቅዱስ ዝኾነ ቃላቱ ገይሩ ክምህረና ስለ ዝፈቐደ ከምቲ ንሃዋርያት እንታይ ከም ትዛረቡ እንታይ ከም ትብሉ ኣይትጨነቑ። ምክንያቱ ቃል እግዚኣብሄር ኣምላኽ ኣብ ዝጀመርኩምሉ እዋን መንፈስ ኣምላኽ እዩ ኣባኹም ሓዲሩ ዝዛረብ ኢልና እዩ እሞ ቅዱስ እግዚኣብሄር ኣምላኽ ነቶም ቅዱሳን ሃዋርያት ንኩሎም ቅዱሳን ኣቦታትና ጥበቡ ዝገለፀ ጥበቡ ክገልፀልና ናይ እግዚኣብሄር ኣምላኽ ሰናይ ፍቓድ ይኹንልና። ስለዚ እምበኣር እግዚኣብሄር ኣምላኽ ካብ ግዜ ናብ ግዜ፣ ካብ ዓመት ናብ ዓመት፣ ካብ ወርሒ ናብ ወርሒ፣ ካብ መዓልታት እንዳበለ ናብዚ ቅዱስ ዝኾነ ዕለት ስለ ዘብፅሓና እምበኣር እዚ ዕለት እዚ እንታይ ኢና ንዝክር እንድሕር ኢልና ሕብረት ቅዱሳን መላእክትን ደቂ ሰባትን። ምክንያቱ ቅዱሳን መላእክት ኣብ ቤተልሔም እግዚኣብሄር ኣምላኽ ምስ ደቂ ሰባት ሕብረት ስለ ዝገበረ ስብሃት ለእግዚኣብሄር ኣብ ሰማያት ኢሎም ቅዱሳን መላእክት ምስ እግዚኣብሄር ኣምላኽ ዝገለፀሎም ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ርሑቕ መፂኦም ነቲ ዕለተ ልደቱ ዘብዓሉ ቅዱሳን ኣቦታት ዝዘመርሉ ዕለት እዩ እሞ እምበኣር እዚ ዕለት እዚ ናይ ሓጎስ እዩ። እዚ ዕለት እዚ ናይ ልደት እዩ። ኣቦና ኣዳም ዝተሓጎሰሉ ግዜ እዩ። ምክንያቱ ንመዋእል ተዓጢያ ዝነበረት እታ ተስፋ መንግስተ ሰማይ እታ ተስፋ ኣቦና ኣዳም ዝተዋሃበት ዝተጋሃደት ላዕለት ስለ ዝነበረት ኣቦና ኣዳም ከይተረፈ በዛ ዕለት እዚኣ ዝተሓጎሰላ እያ። ስለዚ እምበኣር ዝያዳ ከምቲ ወንጌላውያን ፅሒፎሞ ዘለው እግዚኣብሄር ኣምላኽ ንወዲ ሰብ ተቐይሙሉ ነይሩ እዩ። ስለዚ እምበኣር ከምቲ ኣቐዲሙ ንኣዳም ዘተስፈዎ ንሆ ሎሚ ኣብ ልዕሊ ደቂ ሰባት ምሕረት ገይሩ እሞ ክብሪ ንእግዚኣብሄር።
ከምቲ ኣብ ሰማይ ዝምስገን ኣብ መሬት እውን እግዚኣብሔር ኣምላኽ ክምስገን ፈቂድሎ እሞ ንዎ ሓቢርና ንዘምር ኢሎም ዘመሩሉ ዕለት እዩ። ስለዚ እምበኣር ናይ ሓጎስ ዕለት ክገብረልና፣ ናይ ዝማሪ ዕለት ክገብረልና ቅዱስ እግዚኣብሔር ፍቓዱ ይኹን። ስለዚ እምበኣር ሎሚ እግዚኣብሔር ኣምላኽ ክንመሃረሉ ዘዳልወልና ቅዱስ ቃል ካብ መፅሓፍ ቅዱስ ወንጀላዊ ማቴዎስ ዝፀሓፎ ምዕራፍ 2 ቁፅሪ 1 ክኸውን እዩ። እቲ ዝተወልደ ንጉስ ኣይሁድ ኣበይ ኣሎ ዝብል ቃል ኣልዒልና ከም ፍቓድ እግዚኣብሔር ክንመሃሃር ኢና። ማቴዎስ ካብቶም 12 ሃዋርያት ኮይኑ ወንጌል ንኽፅሕፍ ዝተመዘዘ እዩ። ነዚ ቃል እዚ ዝተዛረብዎ መን እዮም እንድሕር ኢልና ሰብኣ ሰገል ዝበሃሉ ወይ ሰብ ጥበብ ዝተባሃሉ ነገስታት ካብ ርሑቕ ምብራቕ መፂኦም ንኽልተ ዓመት ምሉእ ተጓዒዞም ኣብ ኢየሩሳሌም ብኮኸብ ተመሪሖም ዝመፁን ዝኣተውን እዮም። ስለዚ እምበኣር ብሰፊሑ ኣብ መፅሓፍ ቅዱስ ብዛዕባ እዞም ሰባት እዚኣቶም ተፃሒፉ ስለ ዘሎ ሰብኣ ሰገል ወይ ሰብ ጥበብ መን እዮም ንዓና ሓድሽ ነገር ኣይኮነን። እግዚኣብሔር ኣምላኽ ግና ቅዱስ ቃሉ ከዘክረና እንከሎ፣ ቅዱስ ቃሉ ክምህረና እንከሎ እንታይ ስለ ዝደለየ እዩ? ምፍላጥ ንፈልጦ ኢና። ግና ከኩሉ ግዜ እግዚኣብሔር ክንነብረሉ ስለ ዝደልየና ንሰብኣ ሰገል ክንዝክሮም እንከለና ጥራይ ታሪኮም ኣይኮነን ዘገድሰና። እቲ ዘገድስ እዞም ሰባት እዚኣቶም መን እዮም? ካበኦም ከተበጊሶም መወዳእቶም ከንታይ እዩ? ምክንያቱ ንክልተ ዓመት ሙሉኦም ተጓዒዞም ክልተ ዓመት ሙሉእ ተጓዒዞም ኣብ መወዳእታ ግና ነታ ክብገሱ ከለዉ ተስፋ ገይሮምላ ዝነበሩ ሓጎስ ኣብ መወዳእታ ኣብ ኢየሩሳሌም ክረኽብዋን ከለዉ። ምክንያቱ ክርስቶስ ኣምላኽና እኳ ዓቃላት መንግስቲ ኣምላኽ ክወርሲ እዮም። እቶም ዝደኽሙ ኣብ መወዳእታ ሓጎስ መወዳእታ ዘየብሉ ሓጎስ መንግስቲ ሰማይ ኣነ ክህበኩም እየ። ምክንያቱ ታሪክ ናይ ኩሎም ቅዱሳን እንድሕሪና ብብዙሕ ገድሊ ንመንግስቲ ኣምላኽ ክወርስዋን ከለዉ። ስለዚ እምበኣር ናይ ዞም ሰባት እዚኣቶም ክንዝክር ከለና ስለ ታሪኮም ኣይኮነን ክንዝክር ዝግባአና፣ ስለቲ እግዚኣብሔር ዝገበረሎም ኣብ መወዳእታ ንክልተ ዓመት ሙሉእ ተጓዒዞም ኢየሩሳሌም ክኣትውን ከለዉ። ስለዚ እምበኣር ጉዕዞና ንመንግስቲ ኣምላኽ ካብ ኮነ ካብዞም ሰባት እዚኣቶም እንመሃረ ሎሚ እግዚኣብሔር ክምህረና ደልዩ ዘሎ እንታይ እዩ? ኣብ መወዳእታ እግዚኣብሔር ኣምላኽ መንግስቲ ኣምላኽ ከም ዝህበና ግና ኸነታ መንግስቲ ኣምላኽ ክንወርሳ ብየናይ መንገዲ ክንጓዓዝ ከም ዘለና ክምህረና ስለ ዝደለየ እምበኣር ነዚ ቃል እዚ ከም ፍቓድ እግዚኣብሔር ኣምላኽ ኣልዒሉ እግዚኣብሔር ክምህረና ፈቒዱ ኣሎ። ጉዕዞና ከመይ ኣሎ? እምበኣር እዞም ሰብኣ ሰገል እዚኣቶም እቶም ኣብ ዓወት ዝበፅሑ ሰለስተ ነገስታት ኢሉ ክብገሱ እንከለዉ ግና 12 ነገስታት ከም ዝነበሩ፣ እቶም 9 ንድሕሪት ክምለሱ እንከለዉ እቶም 3 ግና ኣብ ዓወት ከም ዝበፅሑ። ስለዚ እምበኣር ንፅድቂ ዝተበገስና ሰባት ክንደይ ኢና? ኣብ ዓወት ዘለና፣ ኣብ ቅዱስ ቁርባን ዝበፅሐና፣ ኣብ ንስሓ ዝበፅሐና፣ መንገዲ እግዚኣብሔር ኣምላኽ ሒዝና ምስ እግዚኣብሔር እንነብር ዘለና ሰባት ክንደይ ኢና? ኣብ ቤተልሔም እንነብር ዘለና ኣምሳል ቤተልሔም ዝተሰሜት ኣምሳል ኢየሩሳሌም ዝተሰሜት ቅድስት ቤተ ክርስቲያንና ዘለና ሰባት ክንደይ ኢና? ነዚ ክምህረና ስለ ዝደለየ እግዚኣብሔር ኣምላኽ እምበኣር ብዛዕባ እዚ ብዛዕባ ሰብኣ ሰገል ሰብኣ ሰገል እንድሕር ተላዒሎም ካብኦም እንመሃሮ ብዙሕ ነገር ስለ ዘለና እዩ። ስለዚ እምበኣር እዞም ነገስታት እዚኣቶም ንክልተ ዓመት ምሉእ ተጓዒዞም ተስፋ ከይቆረፁ ታ ሒዞምማ ዝተበገሱ ተስፋ ክሳብ እግዚኣብሔር ኣምላኽ ጉዕዞም ዝፍፅመሎም ክሳብ ቤተልሔም
ንኽልተ ዓመት ሙሉእ እንታይ ገበሩ እዩ ዝብለና ተጓዓዙ። ስለዚ እምበኣር ምሳሌኡ ኩሉ ነቢያት ዝተነበይዎ ትንቢት ክፍፀም ናይ ግድን እዩ። በዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሓቂ ብሓቂ ነቶም ኣብ ቅድሚኡ ዝነበሩ ቃሉ ዝሰምዑ ተኣምራቱ ዝርዩ ዝነበሩ ቅዱሳን ሃዋርያት ከምኡ ውን ነቲ ኩሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝገብሮ ዝነበረ ተኣምር ዝርዩ ዝነበሩ ኣብ ቅድሚኡ ዝነበሩ እምበኣር ብሓቂ ብሓቂ ብለኩም ኣለኹ ነዚ ንስኻትኩም ትርእይዎ ዘለኹም ክርዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ብዙሓት ነቢያት ታይገረም እዮም ተነብዮም እዮም፣ ግና ኸ ኣይረኣይዎን። ናትኩም ዝርያ ዘለዋ የዕንቲ፣ ናትኩም ዝሰምዓ ዘለዋ የእዛን፣ ግና ቡፅኣን እዮም ኢሉ። ስለዚ እምበኣር እዞም ነገስታት እዚኣቶም ነቲ ኣቐዲሙ ነቢያት ዝተነበይዎ እዚ ሒዝናዮ ዘለና ፆም እኳ መሰረቱ እንታይ እዩ ንድሕሪልና? ፆመ ነቢያት እዩ ዝበሃል። ስለዚ መወዳእቱ ኣበይ ንድሕሪልና? ኣብ ልደት እዩ። ስለዚ ግድን ነቢያት ከነልዕል ስለ ዝግባኣና እዩ። ነቢያት እምበኣር እንታይ ኢሎም እዮም ተነብዮም? ተወለድ እንዳበሉ ከም ዝተነበዩ። ስለዚ በዚ መሰረት እዞም ሰለስተ ነገስታት እዚኣቶም እውን ኣቐዲሙ ኣዘማላይ ቅዱስ ዳዊት ከምዚ ኢሉ ተነቢ ነይሩ። ነገስታት ተርሲስን ገፀ በረኸት ከቕርብሉ ነገስታት ሳባን ዓረብን ድማ ውህበታት ከምፅኡሉ እዮም። ኩሎም ነገስታት ከዓ ኣብ ቅድሚኡ ክሰግዱ እዮም ይብል መዝሙር 72 ቁፅሪ 10 ዘሎ ህያው ቃል ከምዚ ይብለና። ስለዚ እምበኣር ነገስታት ተርሲስ ወይ ካብ ርሑቕ ምብራቕ ዝመፁ ነገስታት ሳባን ገፀ በረኸት ሒዞም ክሰግድሉ ክመፅ እዮም። ስለዚ እምበኣር ምምፃ ናይዞም ሰብ ኣሰገል እዚኣቶም ኢየሩሳሌም ክኣትውን ከለዉ እቲ ዝተወልደ ንጉስ ኣይሁድ ኣበይ ኣሎ? ክንሰግደሉ ካብ ርሑቕ ምብራቕ መፂና እዩ ዝብል። ስለዚ እምበኣር ካብ ርሑቕ ምብራቕ መበገሲኦም እንታይ ነይሩ ንድሕሪልና? ንክሰግድሉ። ምክንያቱ ንሱ ናይ ኣማልኽቲ ኣምላኽ ናይ ነገስታት ንጉስ ናይ ኣማልኽቲ ኣምላኽ ምዃኑ ስለ ዝተገልፀሎም ክንሰግደሉ በሉ። ስለዚ እምበኣር ክብገሱ ከለዉ እዞም ሰባት እዚኣቶም ማእከላይ ስም ሒዞም መፁ ይብለና። ስለዚ ኣብቲ ስም ክገልፁ ከለዉ እቲ ዝተወልደ ንጉስ ኣብያ ኣሎ ኢሎም። ስለዚ እቲ ዝተወልደ ህፃን ኣይበሉን፣ ምክንያቱ ኣብ እስራኤል ዝተወልዱ ብዙሓት ህፃናት ስለ ዝነበሩ። እቲ ዝተወልደ ኣምላኽ ኣበይ ኣሎ ይበሉን፣ ምክንያቱ ኣብቲ እዋንቲ ዝነበሩ ሊቃውንቲ ከምዚ እንዳበሉ ንድሕር መፂኦም ተቐባልነት ኣይረኽቡን እዮም። ምክንያቱ ኣይሁድ ንጎይታና ንኣምላኽና ንመድሓኒና ንኢየሱስ ክርስቶስ ክሳብ ኣብ መስቀል ክሰቕልዎን ከለዉ ንስኻ ምስ ኣምላኽ ርእስኻ ስለ ዘመዓራረኻ ፍጡርን ከለኻ ንርእስኻ ኣምላኽ ስለ ዝገበርካ። ምክንያቱ እምኒን ዒሎም ክቐትልዎ ምስ ደለዩ ስለቲ ፅቡቕ ተግባራይ ዲኹም ትቃወምኒ ዘለኹም፣ ስለቲ ፅቡቕ ተግባራይ ዲኹም ክትቀትሉኒ ትደልዩ ዘለኹም ምስ በሎም ኣይኮነን። ስለቲ ፅቡቕ ተግባርካ ኣይኮነን፣ ምክንያቱ ፍጡርን ከለኻ እንታይ ስለ ዝገበርካ? ምስ ኣምላኽ ማዕርነት ነብስኻ ስለ ዘመዓራርኻ ፍጡርን ከለኻ ኣምላኽ ንርእስኻ ኣምላኽ ስለ ዝገበርካ። ምክንያቱ ገና ምስጢር ዘይተረድኦም ምስጢር ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘይተረድኦም ልቦም ፀልሚቱ ዝነበረ ሰባ ሰገድ ግና ነዚ ነገር እዚ ተገሊፅሎም እግዚኣብሔር ኣምላኽ ስለ ዝገለፀሎም ንሱ ፈጣሪ ምዃኑ ካብ ድንግል ማርያም ከም ዝውለድ ኣቐዲሙ ተገሊፅሎም ስለ ዝነበረ ነዚ ኣሚኖም። ነዚ እምበኣር ጎይታናን መድሓኒናን ኢየሱስ ክርስቶስ እቶም ከይረኣዩ ዝኣመኑ ብፅኣን እዮም ዝበለና፣ እቶም ከይረኣዩ ዝኣመኑ ብፅኣን እዮም። ስለዚ ነዚ ነገር እዚ ሒዞም ማእከላይ ስም ሒዞም ናብ ኢየሩሳሌም መፁ። ስለዚ እንታይ ኣሚሎም? ኮኸቡ ብምብራቅ ርኢና ኢና እሞ ክንሰግደሉ መፂና እናበሉ ናብ ኢየሩሳሌም በፅሑ። ስለዚ ኩሉ ግዜ ፀላእይ ሰናያት ግና ንክርስትያን መሰሳደደ እዩ። ነቶም ንእግዚኣብሄር ዝደልዩ ካብ እግዚኣብሄር ከመይ ገይሩ ከም ዘርሕቆም
ድቃዝ ባህል የውሉን ስለዚህም በአር እተናይ ጥንት ጸላኢና ዝኾነ ጸላኢ ሰናያት ዲያብሎስ ኣብ ንጉስ ሄሮዶስ ሓደረ ይብለና እቲ ኣብ ቤተልሔም ኣብ ጣዖት ሓዲሩ ዝምለኽ ዝነበረ ጸላኢ ሰናያት ዲያብሎስ ጸጋ እግዚኣብሔር ናብ ኢየሩሳሌም ስለ ዝወሓዘ ጸጋ እግዚኣብሔር ናብ ቤተልሔም ስለ ዝወረደ ስለዚ እምበኣር ኣብቲ ቅድስና ዘለዎ ዲያብሎስ እውን ክነብር ኣጸጋመ ስለ ዝኾነ እምበኣር ኣብዚ እዋን እዚ ጸላኢ ሰናያት ወይ እቲ ናይ ጥንቲ ጸላኢና ዝኾነ ዲያብሎስ ኣብ ሄሮዶስ ሓደረ ይብለና ስለዚ እምበኣር እታ ምውላድ ናይ ክርስቶስ ዘይተገልጸላ ዝነበረ ኢየሩሳሌም እውን ምስ ንጉስ ሄሮዶስ ሰንበደት እዩ ዝብለና ስለዚ እምበኣር ነዚ ምስ ሰምዐ ንጉስ ሄሮዶስ ሰንበደ ምክንያቱ ኣብ ኢየሩሳሌም ዘለኹ ንጉስ ኣነ ከምቲ ንጉስ ብንግስነቱ መንእሰይ ከዓ ብሰበይቱ ክመፁ ዝመፁ ዘይፈቱ ንጉስ ሄሮዶስ እውን ንጉስ ምስ ሰምዐ ተሸበረ ተሸገረ ስለዚ ብዘላ ኢየሩሳሌም እውን ምስኡ እንታይ ገበረት እዩ ዝብለና ተሸበረት ይብለና ምክንያቱ ሓይሊ ግዜ ኣብሄር ኣኻውሕ ስለ ዝጨድድ ሓይሊ ግዜ ኣብሄር ከዋኽብቲ ካብ ሰማይ ከም ዝረግፉ ስለ ዝገብር ሓይሊ ግዜ ኣብሄር ንፀሓይ ናብ ደም ከም ትቕየር ስለ ዝገብር ስለዚ እምበኣር ንጉስ ሄሮዶስን ኢየሩሳሌምን ኣብዚ እዋን እዚ ተናወፁ ስለዚ እምበኣር ኣብዚ እዋን እዚ እምበኣር ንጉስ ሄሮዶስ ንኩሎም ሊቃውንቲ ኣከቦም እዩ ዝብለና ንኩሎም ሊቃውንቲ ኣኪቡ ክርስቶስ ኣበይ እዩ ዝውለድ ኣብዚ እዋን እዚ እምበኣር ኩሎም ሊቃውንቲ ተኣኪቦም ብዛዕባ ነቢያ ዝተነበይዎ ንንጉስ ሄሮዶስ ክነግርዎ ጀመሩ ኣንቲ ቤተልሔም ምድሪ ኤፍራታ ንህዝበ እስራኤል ብስጓስዮም ሹም ካባ ክወፅ እዩ እሞ ካብ ሹማምንቲ ይሁዳ ኮቶ ኣይትንእስን ይኽ ዝብል ፅሑፍ ኣሎ ምክንያቱ ኣቐዲሞም ነቢያት ብዛዕባ ትውልድናዩ ጎይታናን መድሓናን ኢየሱስ ክርስቶስ ካብ ድንግል ከም ዝውለድ ነቢ ኢሳያስ ንባዕሉ ድንግል ህፃን ከም ትወልድ ድንግል ኣምላኽ ከም ትወልድ ተነቢ ነይሩ እዩ ስለዚ ሚክያስ ነቢይ እውን ኣብ ቤተልሔም ከም ዝውለድ ከምኡውን ኣብ ዘመራይ ቅዱስ ዳዊት ኣብ ቤተልሔም ከም ዝውለድ ኣቐዲሞም ተነብዮም ነይሮም እዮም ስለዚ እምበኣር ንጉስ ሄሮዶስ ኣብዚ እዋን ዝገበሮ ንኩሎም ሊቃውንቲ እንታይ ገበሮም ኣከቦም ስለዚ ክርስቶስ ኣበይ ዝውለድ ኢሉ እምበኣር ንሳቶም እውን ከምዚ ዝብል ፅሑፍ ኣሎ ኢሎም ስለዚ እምበኣር ቃል እግዚኣብሄር ሎሚ ንፈልጥ ኢና ቃል እግዚኣብሄር ብዙሕ ዝንገረና ብዛዕባ መፅሓፍ ቅዱስ ኣብዚ እዋን እዚ ዘይዛረብ የብልናን ኩላትና እግዚኣብሔር ይመስገን እቲ ዘሸጊርና ዘሎ ግና ንነብረሉ ዶ ይነብረሉን እዩ ስለዚ እምበኣር ኣብቲ እዋንቲ ዝነበሩ ሊቃውንቲ ክርስቶስ ኣበይ ከም ዝውለድ መዓስ ከም ዝውለድ ግዜኡ ከምዝበፅሐ እንታይ ገይሮም ተነጊርዎም ግና ከይሰምዑን ግና የስተውዓሉን ካብ ከምዚ የድሕነና እግዚኣብሔር ምክንያቱ ዘመን ናበይ ከም ዘላ ዘይንፈልጥ እንድሕር ኮይና ዘይርዳእና እንድሕር ኮይኑ ቃል እግዚኣብሔር ኣማናኣት እዩ ዘይሰርዕ እንድሕር ኮይኑ ምክንያቱ ከም ምንታይ ተመሲሎም እዞም ሰባት እዚኣቶም ከም እምኒ ተመሲሎም ምክንያቱ እምኒ ማይ ኣጠልቂኻ ኣይትርክስኒ እዩ ማይ ግዒኻ ኣሎ ኣይትርክስኒ እዩ እምበኣር እዞም ሰባት እዚኣቶም ንጉስ ሄሮዶስ ከምዚ ኢሉ ክዓቶም ከሎ ዘሻቅሎም ዝነበረ ግና ሓደ ነገር እዩ ነይሩ እዞም ነገስታት እዚኣቶም ንክልተ ዓመት ሙሉእ ተጓዒዞም ክመፁ ከለዉ ኣብ ቤተልሔም ዘደንቕ ቅዱስ ቃል ክዛረቡ ከለዉ ንሳቶም ዝፈርሕዎ ዝነበሩ ግና ካሊእ ነገር እዩ ምክንያቱ ክማርኾና ድኾን መፂኦም እዞም ሰባት እዚኣቶም እንዳበሉ ምስ ንጉስ ሄሮዶስ ሰንበዱ እዩ ዝብለና ንሳቶም ዝሻቀልዎ ዝነበሩ ካልእ እግዚኣብሔር ኣምላኽ ኣዳሊሎም ዝነበረ ፀጋ ግና ካልእ ግና ከደቲ ፀጋ እግዚኣብሔር
ታይ ዘይገበሩ ዘይተቀበልዎ ስለዚህ እንባር አመጀመርታ ስለዚህ ተቀበልዎ ክሳብ መወዳታ ክሳብ ስቅለት ጎይታላል መድሐናን ኢየሱስ ክርስቶስ ታይ ገበሩን ንሱ አምላኹ ምኻኑ ንሱ መድሐኒ ምኻኑ እግዚአብሔር አምላኹ ናይ ገለጸሎምን ንሳተም ናይ ተቀበልዎን ስለዚህ እንባር ካብ ከምዚ የድሕነና እግዚአብሔር ስለዚህ እንባር ልደት ክንብልን ከለና ክርስቶስ ሃብ ልብና ክውለድ ታይ ማለት እዩ ክርስቶስ ሃብ ልብና ክውለድ ካብቲ ዝነበር ናይ ዓዘቕቲ ሓጢኣት ናብ ምንታይ ክንወፅእ ምክንያቱ ንሱ መድሐን እዩ ቅዱሳን መላእክቲ ኣብዚ እዋን እዚ እኳ እንታይ ኢሎም ነቶም ኣብ ቤተልሔም ዝነበሩ ኣብ ጉስነት ዝነበሩ ጓሶት እንሆ ሎሚ ኣብ ዓዲ ዳዊት መድሓኒት ተወሊድልኩም ኣሎ መድሓኒት እንታይ መድሓኒት ክርስቶስ ኣምላኽና ምክንያቱ እቲኒ መድሓኒት ዝተባሃለ ንስሓ እዩ እቲ መድሓኒት ዝተባሃለ ቅዱስ ቁርባን እዩ እቲ መድሃኒት ዝተባህለ መንገዲ እግዚኣብሔር ካብቲ ዝነበርናዮ ዓዘቕቲ ናይ ዓለም ካብኡ ወፂና ናብ እግዚኣብሔር ኣምላኽ ምምላስ እዩ ምክንያቱ ክርስቶስ ኣብ ልብና ክውለድ ስለ ዝግባእ እግዚኣብሔር ኣምላኽ ብዛዕባ ልደት ስታክንብል ክንገልፅ ንከለና ብዛዕባ ልደት ክምህረና ንከሎ ካብቲ ዝነበርናዮ ጌጋ መንገዲ ክንምለስ ንመን ንዲያብሎስ ዘይኮነ ንክርስቶስ ኣብ ልብና ክነንግሶ ምክንያቱ ሰብኣ ሰገል ንጉስ እዮም ኢሎም ቅዱሳን መላእክት መድሓኒዮም ኢሎም ስለዚ እምበኣር እዚ ኩሉ ነገር እዚ ነቲ ኩሉ ዝነበረ ናይ ፀልማት ዘመን ምክንያቱ ቤተልሔም እምበኣር ኣብዚ እዋን እንታይ ዝረኣየትሉ እያ ብርሃን ዝረኣየትሉ እቶም ብብርሃን እግዚኣብሔር ዝመላለሱ ብፁዓን እዮም እቶም ኣብ ፀልማት ዝነበሩ ኣሕዛብ እንታይ ረኣዩ ብርሃን ረኣዩ ብርሃን ኮነሎም ዝተባሃለ ግዜ ተፈፀመ ብዛዕባ ንግስነቱ ዝሓስብ ዝነበረ ንጉስ ሄሮዶስ ግና ምክንያቱ ጌና ፀላይ ሰናያታዊ ስለ ዝሓደረ ነዚ ነገር እዚ እንታይ ገበረ እምበኣር ኣብ ቤተልሔም ከምዝውለድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ተረድአ ብሕቡእ ፀውዖም ይብለና ንመን ብሕቡእ ፀዊዕዎም ነቶም ካብ ርሑቕ ምብራቕ ፅርቂ ተሰኪሞም ዝመፁ ብስራት ዘበሰሩ ብሕቡእ ፀውዖም ምክንያቱ ሓደ ነገር ተነጊርዎም ስለዚ እምበኣር ከይድኩም ኣርግፁ ክርስቶስ ኣብ ቤተልሔም ከም ዝውለድ ፈሊጠን ኣረጋጊፀን ኣለኹ እምበኣር ከይድኩም ብዛዕባ እዚ ህፃን እዚ ኣርጊፅኩም ኣበይ ከም ዘሎ ኣረጋጊፅኩም ናባይ ተመለሱ ኢልዎም ስለዚ ሪኦኹም ኣለኹም እምበኣር ብትሕትና ዝመስል ብቕንዕና ዝመስል ሄሮዶስ ኣብዚ እዋን እዚ ፍፁም ትሕትና ወሪሱ ብጥዑም ቃል ብዘደናግር ቃል ንዕኡ ሰሚዖም ከዓ ንሳቶም ናብ ቤተልሔም ከድዉ ስለዚ እምበኣር ኣብዚ እዋን እዚ ንጉስ ሄሮዶስ ክንዝክር ከለና እንታይ ኢና ንዝክር እንድሕር ኢልና ምክንያቱ እግዚኣብሔር ንዓና ንትምህርትና እዚ ነገር ዝምፅእዎ ትንሳኤ ቤተ ክርስቲያን ዘይደልዩ ልደት ናይ ቤተ ክርስቲያን ዘይደልዩ ድሕነት ናይ ሰብ ዘይደልዩ ልቢ ደቂ ሰባት ዘፀልሙ ናይ ተሃድሶ መናፍቓን ሜላ ይመስል ምክንያቱ ንእግር መንገድና ክንምሃር ስለ ዝግባአና እዞም ሰባት እዚኣቶም እምበኣር ካብ ኢየሩሳሌም ናብ ቤተልሔም እዮም ስለዚ እምበኣር ንሕና ኣብ ቤተልሔም ኒና ክንነብር ዝግባአና ዋላ ካብ ቤተልሔም ወፃይ ስለዚ እዞም ሰባት እዚኣቶም ሓቂ ብዝመስል ተሃድሶ መናፍቓን ዝበሃሉ ናይ ዘመንና መናፍቓን ግናኸ ልቦም ልቢ ሄሮዶስ ዝኾነ ምክንያቱ ሄሮዶስ እምበኣር ክፍኣት ልማዶም ስለ ዝነበረ ኣብዚ እዋን እዚ እምበኣር ከይደ ልክዕኒ ከምቲ ንስኻትኩም ክሰግዱን ካብ ርሑቕ ምብራቕ ዝበፃኹም ኣነ ወናበየ ከም ዘሎ ምስ ነገርኩምኒ ከይደ ክሰግደሉ መፂኹም ተመለስኩም ንገሩኒ ኢልዎም ግና ኸ ንሱ ወንጌላውያን ክዝርዝሩ ከለዉ ብዛዕባ እዚ እምበኣር ንጉስ ሄሮዶስ ነቲ ህፃን ነቲ ንጉስ ንክቐትሎ ደኣ ነበረ እምበር ንክሰግደሉ ይነበረኒ ኢሉ ስለዚ ኣብ ዓለም ዘለና ኦርቶዶክስ ተዋህዶ ካብ ኣቦታትና ዝተቐበልናያ ብስም ቤተልሔም ዝተሰሜት ቅዱስ ቤተ ክርስቲያንና ኣብኣ ንነብር ሰባት ጉዕዞና ከመይ ክኸውን ይግባእ ንሰባ ሰገል ክመስል ይግባእ
هيرودس نتحدث منافقان كمسن كله مخنيات لبي هيرودس لبي ناي تحدث منافقان زوم سبع زياتهم باربو بزوع بزدناغر قال عمونكم مؤمنان قال اغزيابيهر املاح عزوم مس اغزيابيهر زنبرو اب قدس الناس وصحو كابتا بيتليهم كما يغيرم كم زرحقو كاب كروسوس كما يغيرم كم زرحقو كاب قدسان كما يغيرم كم زرحقو كاب حجي بيت كريستيان كما يغيرم كم زرحقو صعروم اذا سلاز خوله لبي هيرودس ونينوم زغعز زلو ابغوننا علو سلاز نزي انكر يوم يغبانا هيرودس بزعبا هيرودس كنذكر كلنا ناي زمننا منافق انت حدثو كنذكر يغبانا سلاز نزي يوم يمسلو نغوز هيرودس مبار نزم يلازي تتقيم لهم مابزوان زي سلاز لبي غره تاز صحتو سبع سجل ندخل حديقهم نبي أتويز لنا نبي يورساليم سلزم بعر أما حداري نبي يورساليم زنبرة نقص هيرودس إذا حاجز زي أبي أتليهم أبي يورساليم قابط متسمى لدة ناي كروستوس مولار ناي كروستوس أبز عدس قابط متسمى نزي زي فرتك خونا أكل نيلهم نمنيهم حديتهم نعم نقص هيرودس أتوم قرهتات بغروه لبي نعم نغوس هيرودس زمصو سبات نغوس هيرودس امبار غورغتات مخانم مسبلته تاي غبره ابلع اليوم زعواج زعوجي سلازي سبا سجل نزق قال زي سميعهم نا بيتليهم كدو سلازم بار كله غوعزنا كان سوع لي زغبالنا كم سبا سجل غروه لبك انت نبرم نغزيابير املاح امينوم سلاز نبرو اتغلاص مستير زخونه غزيابير غنا تنقولنا ناي هيرودس كفاعد ناي هيرودس بقدسان ملائكت غيرون تخغبرلهم كله خغلصلهم كله ينا نري مغنياتو نغوس هيرودس هيرودس نت هصان كقتلوا يدل سلازلو نابي هيرودس انتاي غبرو ايتملسو اتي مسوم زسنيوم زنبره قدوس مراخ نز نغير تزاربممو تاي غبرو نغلت عامات ملو زتوقع عزلو قعزو باربعة معالتي طيقة برو تامرسو ويبلنا سلازم بقر نقو سيرودوس عبزو وانز خمز الله قصولو سلاز فلتي خمز الله قصولو سلاز فلتي بعابي حايلي كبقاس انكلو سلازم بقر كابت الاي سنيات نحنا اخنا هدم كلنا فتنا خمز لنا كنفلتي قبعنا جناخ زي تكم مغنياتو نقرستوس نتخقوت لا تهاندي زنبره 144 شح هصاونتي زغزفلو زغتللو زمن ينير معناتيو سلازم بار قرمي جنا سبع سجل عبيت ليهم لك كمتي اقديمو غزي ابيهر املاخ زغرصلهم كومو خوينو سلصنحم ببزح حقوسنا بيت مرسي زبلنا نعدهم تمرسو ابي هلو ندابلو نيورساليم كاتون كلو اتمت حقوسم زنبره كريستوس مسديو مسدنجل مريم ابيت ليهم امبل اعمال لك خمتي نبوتاتهم امينهم يمصيو አቀዲሞም ተምላይ ቀረም ዝነበሩ አቦታቶም ጽቡገረም ስለዘገረጽሎም ነቲ ነይ አቦታቶም መግለጽ ሒዞም በእምነት ንግለት ዓመት እንታይ ዝገበሪዮም ዝተጓዓዘየም ማለት እዩ ተደፊዮም ከአ ሰገዱሉ ይብለና ሳጹኖም ከፊቶም ከአ ወርቂ ዕጣን ከርቤ ሃብዎ ስለዚ ነዚ ሰለስተ ንዋያት ሒዞም ዝመጹ ነገስታት መንመንን ይባሃሉ እንድሕሪልና ማንቱ ሲማር በዳዲስፋ ملكو يبهالو سلسن بقر ازوم سلسن اقستات كبلنا نكلو سلسن اقستات كم دي عم صحاب قدوسة صحيب زلو سلسن زي كونو الفي ايلافات مغنياتو بسلسن اقستات زمرحو الفي ايلافات نيقزي عبيهر كمسقنو كابرحو مبراق استوقسو سباتيوم سلسن بقر من نواطنا يورساليون بزينيرو بزحي سلازنا بروم نتي بزح عمر يوم يورساليم سيرولوس تاي تعتقبر كلا كتنا واسن كلا مالتي
ሰለስተ ነገስታት ነረም እንተዝሆኑሞ ኢየሩሳሌምን ታይም ገበሩን ካብቲ ደቂ ሰሞ ዝነበሩ ኣይምተንስኡን በዞም ሰለስተ ነገስታት ዚኣቶም ዝምርዑ ኢልፊ ኣይላፋት ዝኾኑ ካብ ርሑቕ ምብራቕ ዝተበገሱ ናብ ንጎይታናን መድሓናን ኢየሱስ ክርስቶስ ንኽሰግዱ ናብ ቤተልሔም ከምዝ ኣተዉ። ስለዚ እምበኣር እዞም ሰብ ኣሰገል እዚኣቶም ኣብ ቤተልሔም ምስ ኣተዉ ክርስቶስ ኣምላኽና ምስ ድንግላት ድዩ ኣብ መብልዕ ማረኸብዎ? ስለዚ እምበኣር ፍግም ኢሎም ሰገድሉ ይብለና። ከምቲ ኣቐዲምና ዘማራይ ቅዱስ ዳዊት ዝተነበዮ ካብ ርሑቕ ምብራቕ ዝመፁ ነገስታት ገፀ በረኸት ሒዞም ክመፅ እዮም፣ ገፀ በረኸት ክህብዎ እዮም ነቲ ዝተወልደ ኣምላኽ። ስለዚ እምበኣር ሰለስተ ነገራት ሃብዎ፣ ወርቂ፣ ዕጣን፣ ከርቤ። ምክንያቱ እዚ ክትርጎም እንከሎ እንታይ ንድሕር ኢልና፣ ወርቂ ንስኻ ናይ ነገስታት ንጉስ ኢኻ፣ ስለዚ እምበኣር ወርቂ ይግባአካ ኢሎም ወርቂ ሃብዎ። ዕጣን ክህብዎ ከለዉ ንስኻ ሊቀ ካህናት ኢኻ፣ ናይ ካህናት ሊቅ ኢኻ፣ ስለዚ እምበኣር ክህነት ንዓኻ ይግባአካ እሞ ኢሎም ከዓ ካህን ስለ ዝኾነ ዕጣን ሃብዎ። ከርበ እውን ተወሊድካ ኣብ ቆራኒዮ ኣብ መስቀል ተሰቂልካ እውን ንህዝቢ ከተድሕን ኢኻ እሞ ኖ ዝከርበ እዚ ኢሎም ከዓ ሰለስተ ነገራት ሰለስተ ገፀ በረኸት እንታይ ገበርሉ ኣዳለውሉ ይብለና ማለት እዩ። ስለዚ እምበኣር እዚ ሰለስተ ነገራት እዚ ካበይ ዝመፀ እዩ? ገፀ በረኸት፣ እዚ ገፀ በረኸት እዚ ካበ እግዚኣብሄር። ከምቲ ቅዱሳን ኣቦታትና ምስጋና እግዚኣብሄር ካበ እግዚኣብሄር እዩ፣ ምስጋና እግዚኣብሄር ካባኻ እዩ ናባኻ ኢኻ። ምክንያቱ ሰብ ከመስግን ከሎካ ወይ ኮነ ዝምንጩ ምስጋና እግዚኣብሄር፣ ሰብ ከመስግን ከሎ ካብ እግዚኣብሄር ኣምላኽ ተዘይተቐቢሉ ንእግዚኣብሄር ከመስግን ኣይክእልን እዩ። ካብ እግዚኣብሄር ኣምላኽ ተዘይተዋሂቡ ክርስቶስ ኣምላኽ ምዃኑ ክምስክር ዝኽእል ሰብ የለን። ስለዚ እምበኣር እዞም ሰባት እዚኣቶም ነቲ ንብረት ናይ እግዚኣብሄር ካብ እግዚኣብሄር ዝተቐበልዎ በቦታቶም ዝተቐበልዎ ውርሻ እንታይ ዝገበሩ ብግቡእ ዓቂቦም ኣቦቱ ዘብፅሑ ሰባት እዮም። ስለዚ እምበኣር ንሕና ኸ መንገድና ከመይ ኣሎ ከመይ ኣሎ? ካብ ሕጊ ቦታትና ንድሕር ወፂና፣ ካብ ሕጊ ቤተ ክርስትያንና ንድሕር ወፂና፣ ካብ ሕጊ እምነትና ንድሕር ወፂና፣ ካብታ ኦርቶዶክስ ተዋህዶ እትብል ቅድስቲ እምነትና ካባ ንድሕር ወፂና ቤና ቢልና ኢና ንሰብ ኣሰገል ክንመስሎም። ሰብ ኣሰገል እኮ ነዛ ቤተ ክርስትያን እዚኣ መምሃራና እዮም። እምበኣር ከመይ ኢሉ ይመፅእ ንድሕር ኢልና ስላሴ ኣጋዚተ ዓለም ንቅዱሳን መላእክት ንሰለስተ ቅዱሳን ንሚካኤል ገብርኤል ሩፋኤል እዚ ነገራት እዚ ከም ዝሃብዎም። ስለዚ እዞም ቅዱሳን መላእክት እዚኣቶም ካ ነቦነ ኣዳም ከም ዝሃብዎ፣ ኣቦነ ኣዳም ነዴና ሄዋን ከም ዝሃባ፣ ኣዴና ሄዋን ንስየም ከም ዝሃበቶ። ስለዚ ከምኡ እናበለ እናተወራረሰ እናተወራረሰ በቶም ቅዱሳን ኣቦታትና ኣብ ኣቦነ ኣብርሃም ከም ዝበፅሐ ምክንያቱ እቲ ዝርዝር ብዙሕ ስለ ዝኾነ ካብ ስላሴ ዝተረኸበ ንብረት እዞም ሰባት ሰገል እዚኣቶም እምበኣር ሒዞሞ ዝነበሩ ንብረት ንብረት እግዚኣብሄር እዩ። ካብ እግዚኣብሄር ኣምላኽ እንታይ ዝገበሩ ወይ? ስለዚ ንስኻ ዋሃቢ ኢኻ፣ ዋሃቢ ስለ ዝኾንካ እምበኣር ንሆ ንብረትካ ኢሎም ንጎይታናን ኣምላኽናን መድሓናን ኢየሱስ ክርስቶስ ኣብ ቤተልሔም ዝረከቡ ሰለስተ ህያባት ዝሃብዎ እዩ ማለት እዩ። ስለዚ እምበኣር ነዚ ዘብርሃልና እምበኣር ኣብ ኣቦን ኣብርሃም ክበፅሕ እንከሎ መልከ ፀዲቕ ብስርናይን ወይንን መስዋእቲ እናቕረበ ከገልግል እንከሎ ኣብርሃም ንሓሙሽተ ነገስታት ሶዶም ሓጊዙ ንኣርባዕተ ነገስታት ኪሎዶ ጎሞር ስዒሩን ንሎጥ ወዲ ሓዉ ካብ ምርኮ መሊሱ ክመልሶ እንከሎ ዓወት ስለ ዝረኸበ እግዚኣብሔር ኣምላኽ ነቦን ኣብርሃም ኣብዚ እዋን እዚ ነቦና ሎጥ ካብ ምርኮ ስለ ዘውፀ ነቶም ነገስታት ስዒሩ ንሎጥ ካብቲ ተማሪኽዎ ዝነበረ ምስ ኣውፅኦ እግዚኣብሔር ኣምላኽ ዓብዪ ነገር ስለ ዝገበረሉ በዚ ነገር ዝደስ በለዎ ኣቦን ኣብርሃም። ስለዚ እምበኣር ኣቦን ኣብርሃም ኣብዚ እዋን እዚ ንእግዚኣብሔር ኣምላኽ ሓደ ዕቱ ሓቲትዎ ነይሩ። ነገረ ትውልድኻ ወይ ትውለደሉ ዘመንሲ ኣብ ዘመነይ ደኾን ይኸውን? ነዚዮም እምበኣር ብዙሓት ነቢያት ነዚ ንስኻትኩም ትርእይዎ ዘለኹም ክርዩ ተነበዩ። ካብ ኣቦን ኣብርሃም ከይተረፈ እውን ንኽርዮ እንታይ ይገብር ነይሩ እዩ? ንኽርዮ ባሃጊ ነይርዎ፣ ንኽርዮ ትንቢት ነይርዎ። ነዚ እምበኣር ጎይታናን ኣምላኽናን መድሓናን ኢየሱስ ክርስቶስ ንኣይሁድ
ብዛዕባ ኣቦን ኣብርሃም ክገልፀሎም ከሎ ኣቦኹም ኣብርሃም መዓልታተይ ክሪ ተመነየ ርኢኻ ብዙሕ ተሓጎሰ ስለ ስምባል ኣብ ዝዋል እዚ ጌና 50 ዓመት ዘይገበርካሉ ንኣብርሃም ርኢኻዮ ኢሎም እምኒ ኣልዓልሉ እንታ ክገብሩ ንክቐትልዎ ማለት እዩ። ስለዚ እንታይ ክገልፅ ስለ ዝደለየ ጎይታናን ኣምላኽናን መድሓናን የሱስ ክርስቶስ ንዝተዛሪቡ ንድሕር ኢሉና ስለዚ እምበሃር እግዚኣቦን ኣብርሃም ነዚ ሕቶ እዚ ምስ ሓተተ እግዚኣብሔር ኣምላኽካ ንሩባ ዮርዳኖስ ክድበሎ ኣቦን ኣብርሃም ከምቲ እግዚኣብሔር ኣምላኽ ዝነገሮ ከምቲ እግዚኣብሔር ኣምላኽ ዝገለፀሉ ንሩባ ዮርዳኖስ እንታይ ገበረ ዝብለና ንሩባ ዮርዳኖስ ዝተሳገረ። ስለዚ እዚ ምሳሌ እዚ ስለዚ ምሳሌኡ ኣቦን ኣብርሃም ምሳሌኡ ስለ ዝረኣየ እምበኣር ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቦኹም ኣብርሃም መዓልትታተይ ንኽርኢ ተመነየ ርኢ ከዓ ብዙሕ ደስ በሎ ብዙሕ ተሓጎሰ ዝበለ ነዚ ንክገልፀልና ስለ ዝደለየ ንሩባ ዮርዳኖስ ምስ ሰገረ መልከ ፀዲቕ ከዓ ብኣምሳል ናይ ክርስቶስ ብክርስቶስ ዝምሰል መልከ ፀዲቕ ብብዕትውና ዝነብር ዝነበረ ብፅድቂ ዝነብር ዝነበረ ቅዱስ ኣቦ ስግር ሩባ ዮርዳኖስ ይነብር ስለ ዝነበረ ኣቦን ኣብርሃም ከዓ ንመልከ ፀዲቕ ረኸቦ። ሩባ ዮርዳኖስ ክሰግር እንከሎ ከምቲ ደቂ እስራኤል ንሩባ ዮርዳኖስ ሰጊሮም ናብዛ መሬት ርስቲ እዚኣ ክሰግሩ እንከለዉ ከም ጥንቅስ ዝተሓስበሎም ኣቦን ኣብርሃም እውን ሩባ ዮርዳኖስ ክሰግር እንከሎ ከም ጥንቀት ተሓሰበሉ። ስለዚ እምበኣር ኣብዚ እዋን እዚ መልከ ፀዲቕ ብስርናይን ወይንን ገይሩ ተቐበሎ እዩ ዝብለና። ስለዚ ወይንን ስርናይን ናይ ምንታይ ምሳሌ ንሕርና ናይ ቅዱስ ቁርባን ሩባ ዮርዳኖስ ምስጋሩ ናይ ጥምቀት ኣብርሃም ከዓ ናይ ምእመናን ወይንን ሕብስትን ናይ ቁርባን ናይ ስግንዶሙን ምሳሌ እዩ ይብለና። ስለዚ እምበኣር ጎይታና ንኣምላኽናን መድሓናን ኢየሱስ ክርስቶስ ኣብ ልብና ከም ዝተወልደ በዚ ኢና ንኣምን። ኣብ ቅዱስ ቁርባን ድሕር በፂሕና ኣብ ንስሓን ድሕር በፂሕና ክርስቶስ ዝተወልደሉ ኣቦታትና ስለ ዝነገሩና ኣ እምበር ብዓይንና ይረኣናን ኣሚንና ግና ክንነብረሉ ስለ ዝግባእ ነዚ ነገር እዚእውን ኣቦን ኣብርሃም ኣቐዲሙ ብዛዕባ ትውልዲ ናይ ጎይታናን መድሓናን የሱስ ክርስቶስ ስለ ዝተገልፀሉ ነዚ ነገር እዚ መልከ ፀዲቕ እንታ ክገብሮ ከሎ ክህቦን ከሎ በዚ ደስ ኢልዎ ኣቦን ኣብርሃም ጋ ልክዕ ልደት ናይ ክርስቶስ ከም ዝውዓለ በዚ ነገር እዚ እንታይ ገበረ እዩ ዝብለና በዚ ነገር እዚ ተሓጎሰ። እምበኣር ኣብዚ እዋን እዚ መልከ ፀዲቕ ሓደ ነገር ጥራይ እዚ ዘይኮነ ሂብዎ እቲ ሰለስተ ገፀ በረኸት ወርቂ ዕጣን ከርመ ኣብዚ እዋን እዚ ነቦን ኣብርሃም እንታይ ከም ዝገበረ ከም ዝሃቦ። ስለዚ እምበኣር እዞም ሰብኣሰገል እዚኣቶም ነዚ ነገር እዚ ሒዞም ካብ ርሑቕ ምብራቕ ናብ ኢየሩሳሌም ከም ዝመፁ ነዚ ክገልፁና ስለ ዝደለየዮም እምበኣር ወንጌላውያን ብዛዕባ ምምፃእ ናይ ሰብኣሰገል ብሰፊሑ እንታይ ገረምልና ዘለዉ ገሊፆምልና ዘለዉ ማለት እዩ። ስለዚ እምበኣር እዚ ካብ ኮነ ታሪኮም ብዙሕ ነዊሕ እዩ። ምስ ዘለና ግዜ ግና ካብዚ እንመሃሮ ካብ ሰብኣሰገል እንመሃሮ እንታይ እንድሕር ኢልና በዚ ዘበን እዚ በዚ ሓዱሽ ዓመት በዚ ቅዱስ በዓል በዚ እግዚኣብሔር ኣምላክ ክንቅየረሉ ዝሃበና ዓመት ና ዓመት ቅዱስ ዝኾነ ዕለት ህይወትና ቀይርና ዘለና ኩሉ ኣተሓሳስባ ናይ ዓለም ኣውፂና ምስ እግዚኣብሔር ክንነብር እዩ። ስለዚ እምበኣር ነዚ ቅድስና እዚ ክንበፅሕ እግዚኣብሔር ኣምላኽ ከምቲ ንሰብኣ ሰገል ንኽልተ ዓመት ሙሉእ ጓሲኡ ናብ መንገዲ ዓወት ዘብፅሖም እግዚኣብሔር ኣምላኽ ካ ናብ መንገዲ ዓወት ከብፅሓና ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና። ስለዚ እምበኣር እዞም ሰብኣ ሰገል እዚኣቶም ናብ ቤተልሔም ምስ ኣተዉ ከምቲ ኣቐዲሙ ኣቦኦም ዝገለፀሎም ምክንያቱ ሓደ ኣቦኦም ተመራመራይ ናይ ስነ ከዋክብቲ ስለ ዝነበረ ኣብ ገምገም ሩባ እንዳተመራመረ እንከሎ ድንግል ኣብ ስእሊ ወይ ኣብ ሴሌዳ ዝተሳእለት ድንግል ሓቁፋ እንታይ ከም ዝገበረሎም ኣብ ስእሊ ገይሩ ከም ዝሃቦም እምበኣር እዚ ኮኸብ እዚ ኣብ ኮኸብ እውን የምልኹ ስለ ዝነበሩ ምክንያቱ እዚ ወላዲኦም ላዕለዋይ ወላዲኦም ኣብ ጥቃ ዓይኒ ማይ ተቐሚጡ ጥበብ ክመራመር ከሎ ህፃን ዝሓቆፈት ድንግል ኣብ ሰሌላ ኮኸብ ተሳኢላ ረኣዮ እሞ ፅሒፉ ከዓ ኣብ ቤተ መንግስቲ ኣንበሮ ይብለና ማለት እዩ።
سلزي قدمي اشاعت عمتات از نغرات از خمس تفصمه سلازم بقى ارنتايلوم ازي وان ازي مستفصمه غزي مسبصحه كمز مساله كهوب كدريغوم ازي كهوب ازي مسراهم نز مساله دنجل نز مساله سبيتي داك تغبريا حصان حقيفا ايلو حابيروم سلاز نبره بزي مسرت ازي انتي غيرهم نز نغرات ازي حيزوم بامنت ناب بيت ليهم كمز مصو ناب يورساليم كمز مصو سلازم بار حق بوتاتنا كنكتل حق بوتاتنا كنسمع قالا بوتاتنا كنسمع مغنياتو قالا بوم سلاز سميعم زم سبا زياتو منبار ابي بصيحم النحرين النحريلنا اب عوت زبصحو سلازي نزه نغبر اغزابير املاح يدغفنا كومون بلعم اقدمو ابزهلقو معراف 24 قطر 10 شوعاته كاب ياقوب كوخوب كوصيو كاب اسرائيل كابتري منغستي كتنسيا ايلو تنبيو سلاز نبره بز مسرات زي نتي قدوس خونه بعال نايغويتانان املاحنان مرحنان يسوع كريستوس بعال نغبعلو نابي كم زمصو ناب بيت لحم كم زمصو سلازي نغر مغدنا خولاتنا خنفلطو زلنا نغر انتي ندحريلنا بز مسرات وانجيل ماتيوس معراف كل تزله هيا وقال ندحرينا ነት ህፃን ቅዱስ መልአክ አብዘዋን ዝምባርኒ የሴብ ሄሮድስ ነት ህፃን ከቀትሎ ይደልልሎሞ ንዑኡን ነዲዩን ሒስካ ንግብፅ ህደም ክብሎን ከሎ ስለዝምባር መምፃናይ ሰብኣ ሰገል ግና ክንዲ ዓመት ነበረ ገና ክውለድ እንከሎ ሰብኣ ሰገል ከም ዝተበገሱሞ ኣብ ክልተ ዓመት ጎይታናን ኣምላኽናን መድሓናን የሱስ ክርስቶስ ወዲ ክልተ ዓመት ምስ ኮነ ኣብ ቤተልሄም ልክዕ ከምዚ ኣብ ቤተልሄም ዝተወልደሉ ንዑኡ ንምዝካር ኣብ ዓመት عمت ادينا قدس النجل مريمين يوسفين تايغمرو سلاز نبرو نابيت ليهم يمصو سلاز نبرو نزن مذكار لك خمتي غيتانا المرحنان يسكرس سام بالعمال استولده كومون ابكلت عمتو ابلك عبت تولدلو بوتا تايغمز خمصنحو كمصنحو بز مسرت زنبار نزن نغير زي ارغاغيصوم سبع سجل نعدم كم استمرسو قدوس ملائخن بار نغوس هيرلس هون ابز وانزي تايز بلنا ንጉስ ሄሮድስ እዚ ኮኸብ እዚ ካብ ትርእይዎ ክንዲ ዓመት ገይርኩም ኢሉ ከምዚ ዓተቶም ኣርጊፁ እዩ ዝብለና ንክልተ ዓመት ሙሉ ከምዝ ተጓዓዙ ንክልተ ዓመት ሙሉ እዚ ኮኸብ እዚ ከምዝ መርሖም ስለ ዘረጋገፀ ካብ ወዲ ክልተ ዓመት ንታሓቲ ንጉስ ሄሮድስ ኣብ ቤተልሄም ዘለዉ ህፃውንቲ እንታይ ከም ዝገበሮም 144,000 ከም ዝቀተሎም እዩ ዝገልፀልና ስለዚ እምበኣር ትርጉም ናይዚ ከመይ እዩ ንድሕሪልና ماتيوس بونبو نغوس هيرودس تهصان مستولده بونبو نغوس هيرودس كقتلو يدللمو نديون نعوون حسكا نغبص هدم كم زبولون يوسف لوقاس كغلص كلغنا ابشامناي معالتي كم استغزره سلاز غلصنا نزي كدانا غرنا سلاز يبلو ابتي ترغمنا يونجل نحرينا غويتانا املاحنا المرحنان يسوع كريستوس كلت كابز ولد كلت عامت كمز غبره امبل كلت عامتو سبع سجل مزيوم كم سجدلو غص برخت كم زحبو خغلصلنا سلاز دلي امبار هيوتنا هيوت سبع سجل كمسل وعزنا فتنا استحوسه كون تخوني اتي اغزيابير املاح ادلنا زلو منغستي እግዚአብሔር አምላክ በብዙህ ጻዕር እንድኻምን መንግስተ አምላክ ከም ዝወረሱ ንክዕኑ ቅዱሳን መስልና ምስ እግዚአብሔር አምላክ ከነብር ናይ እግዚአብሔር አምላክ ሰናይ ፈቃድ ይሆነልና ዝማሃረናን ዝገዘጸናን ቅዱስ እግዚአብሔር አምላክ ክብርን ምስጋናን ይሁንኖ ስባት ለእግዚአብሔር ወላዲተ ድንግል ወለመስቀሉ ክቡር ታኮት ወይሰባ ስሙ ለእግዚአብሔር አምላክ ነ ወትሩ በኩል ጊዜ ወኩል ሰዓት